ሚኒስተር ሕርሻ አቶ አረፋይ ነብርሀ ከም መቐጸልታ ናይቲ ትማሊ ኣብ መንደፈራ ንወከልቲ ህዝቢ ዘካየዶ ሰሚናር ሎሙን ኣብ ደቀ ምሓረ ተመሳሳሊ ሰሚናር ኣካይዱ ወኪል ኤሪና ፊሊሞን ትካቦን ዘዳለው ጸብጻብ ፍሮይን ፍጹም ቀጥታው ርክብ ህዝብን መራሕትን ሃገራዊ ራእን መደባትን ብምንጻር ኣብ መንጎ ትካላት መንግስትን ህዝብን ናይ ኣመለኻኽታን ግብርን ሓድነት ዝኹስኩስ ብምዃኑ ልዕል ኣተኩሮ ተዋሂብዎ ክድፋሉ ወከልቲ ህዝቢ ንኡሳን ዞባታት ሰንዓፈ ዓዲ ቀይሕ ጾሮና ማይዓይኒ ሰገነይትን ደቀ ምሓረና ዘኻኺሮም ወከልቲ 6 ንኡሳን ዞባታት ደቡብ ነዚ መዘኻኸሪ ዘቕረቡ ሚኒስተር ሕርሻ አቶ አረፋይ ነብርሀ ብ27 ሰነ 2013 ኣብ ከተማ ደቀ ምሓረ ብዘካየዶ ህዝባዊ ሰሚናር እዮም ዕላማ ናይቲ ሰሚናር ኣብ ጽላት ሕርሻ ዘሎ ናይ ቀረባን ርሑቕን መደባት መንግስቲ ብምንጻር ናይ ሓባር መረዳእታን ናይ ኣሰራርሓ ውህደትን መፍጣር ከምኡውን ኣብ ሕርሻዊ ልምዓትን ተዛመድቲ ጉዳያትን ዝቐንዐ ካብ ወከልቲ ህዝቢ ዝቐርብ ርእይቶ ምስማዕን ንሕቶታት ህዝቢ ቀጥታዊ ምላሽ መሃብን ነይሮም በዚህ መሰረት ሚኒስተር አረፋይ ነብርሀ በሀገር ደረጃ ማይን ሐመድን በመዕቃብ አካባቢያዊ ድሕነትን ፍርያምነትን ንምርጋጽ ሀብት ማይን ምስሳን ልምዓት ሕርሻን ሀብት እንስሳን ብምድንፋዕ ውሕስነት መግቢ ንምርጋጽ ዝካየድ ዘሎ ስራሓት ብዝምልከት ሰፊሕ መብርሂ ሂቦም እቶም ወከልቲ ህዝቢ ድማ ኣብቲ ሚኒስተር አረፋይ ነብርሀ ዘቕረቦ መግለጽን ምስኡ ዝተኣሳሰር ካልእ ጉዳያትን ዘለዎም ሕቶታትን ርእቶታትን ከምኡውን ጠለባት ዝወከሎም ህዝቢ ብኽፉት ብምቕራብ ንልዕሊ 2 ሰዓታት ዝወሰደ ግሉጽ ዘተ ተኻይዶም ቀጥታው ልዝብን ምምኽኻርን ዘይምህላው ኣብ ጸላም ከም መንባሩ ዝበሉ ነባሪ ንኡዞባ ጾሮና ቀሽ ስእለ ህዝቢ ብዛዕባ መደባት መንግስቲ ሙሉ ኣፍልጦ ሃልይዎ ነቲ ዕላማ ምዕዋት እጃሙን ግቡን ምእንቲ ኸበርክት ከምኡውን ዝረአ ጸገማት ብኣጋን ምውጋድ ምእንቲ ክካል ኣብ መንጎ ህዝብን መሪሕነትን ቀጻሊ ልዝብን ምብሃልን ከም ዘድሊ ገንዚቦም ኣኼባ እንተዘይገርካ እንተዘይተረኣኺኻ ክትተሓማመ ኢኻ ትነብር ከምዚ ብጸላም ድላይካ ትሰርሕ ዘይትሓፍር إخا تخون ببين خاب ببولكها ندحردا حديركا ببولكها خا انت وفيركا وتسناي مخري خير خبكا يوخات برام متحمم ايخا عد مخا تحلفو كمزي غيركم اخيبا غيركم نعنا مسانا خزتي كلكم نحنا خا اتزبلكمنا اب اذننا سقيرنا نمغبارو يبقعنا ندابلنا ناتكم استمهرو ازنعنا كنتكبرو እግዚአብሔር ያሐግዘና ካብ ንዞባ ሰንዓፈት ወኪሎም ዝመጹ ሓጅ ስራጅ ብወገኖም እኽሊ ነብሲ ማይ ፈውሲ ሓዋ ዓዲ ተባሂሉ ብኣቦታት ዝተመሰለ ምስላ ብምዝካር መግቢ እቲ ቀንዲ ውሕስነት ህላውን ቀጻልነትን ሓደ ህዝቢ ምዃኑ ስእነት ምግቢ ድማ ንምጽወታን ስደትን ዘቃልዕ ከቢድ ጸገም ከም ዝኾነ ጠቒሶም ህዝቢ ኣብ ገዛእ መሬቱ ከብዱ ጸጊቡ ብኽብረት ምእንቲ ኸነብር መንግስቲ ዝሓንጸጾ መደባት ሕርሻዊ ልምዓት ንምዕዋት ኣበርቲዑ ክሰርሕ ተላብዮም ግራት ማድዶ እያ ትደሊ ما عقبكاهم تزبلو ذلو نحنا خبنا هنا مش وصانا عقمنا مش ودانا كئلتنا مش قبرنا نمنقستنا امر حلاو سقا نقص حلاو زيقا كيبلنا يزحللنا من قست سلذلنا كيبلنا يزحللنا من محدارا سلذلنا نحنا عقمنا ذلو مستتنكره ገንዘብና ዘሎ مستتنكره من قست قدون اموتون سقان حموتون تلقاقفك وذي قديلنا إننا من يقبأنا أنت تبلغ بيتا سقمت ذرو بيتا يخلق الناس بولبوتاتنا دلائنا خنزارو بولو مالتيو مرتنا عقبنا مرتنا دلدلنا مرتنا حرشنا انسسانا لدي منه قاسينا كن كيد كلنا كل شع كبرات كرعة كن كون ألنا لبدا بسنة نوقيدا الله تمالي ذلو ماي قزاوتو كل جاقيلو سنذير إنا نفلت إنا حياي طول الكرمتي في السهاد اللو تسفاد اللو خرمت لنا مولو يقبر لنا إذن وانتن منقستنان حزبنان كم دي علنا إنا بحنصب دلنا بزياء لمعات بزياء برت أخونا إنا نخيد ሚኒስተር ሕርሻ አቶ አረፋይ ነብርሀ ብወገኑ ወከልቲ ህዝቢ ዘቕረቦ ርእቶታትን ሕቶታትን ኣብ ስራሕ ሚኒስትሪ ሕርሻ ሓጋዝ ምዃኑ ብምግላጽ ብዛዕባ መደባት መንግስትን መስርሕ ተግባሩን ገስጋሱን ሕጥረታቱን ጸገማት ህዝብን ፍትሓቱን ሓባራዊ መረዳእታ ንምዕባል ከምኡውን ዘጋጥም ዕንቅፋታት ብእዋኑ ንምእላይ ከምዚ ዓይነት ቀጥታዊ ዘተን ልዝብን ክድፋኣሉ ምዃኑ ገንዚቦም ሚኒስተር ሕርሻ አቶ አረፋይ ነብርሀ ብወገኑ ወከልቲ ህዝቢ ዘቕረቦ ርእቶታትን ሕቶታትን ኣብ ስራሕ ሚኒስትሪ ሕርሻ ሓጋዝ ምዃኑ ብምግላጽ ብዛዕባ መደባት መንግስትን መስርሕ ተግባሩን ገስጋሱን ሕጥረታቱን ጸገማት ህዝብን ፍትሓቱን ሓባራዊ መረዳእታ ንምዕባል ከምኡውን ዘጋጥም ዕንቅፋታት ብእዋኑ ንምእላይ ከምዚ ዓይነት ቀጥታዊ ዘተን ልዝብን ክድፋኣሉ ምዃኑ ገንዚቦም